ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ ናይ ጨጉሪ ሒዘ መጺኤክን ኣለኹ። ኢንጆይ ክትገብርኦ ተስፋ እገብር። ከምቲ ትፈልጦ መብዛሕትኡ ግዜ ኣነ ጨጉሪ ፖኒቴል ብጣዕሚ እየ ዝፈቱ። እዚ ጨጉሪ ብዚ ጌርካ ማለት እዩ፣ ካብ ኣማዞን እየ ኦርደር ዝገብሮ። ዋላ ቢዲ ሳፕላይስ ኣሎ፣ ግን ናይ ኣማዞን ዝፈትዎ ኩሉ ነገር ካብኡ ትገዝእ ማለት እዩ። ረቪው ርኢኻ ክንደይ ሰብ ገዚእዎ፣ ከመይ ፈትይዎ፣ ኩሉ ክስታይ ርኢኻ ማለት እዩ። ጽቡቕ እንድሕር ኮይኑ ትገዝኦ፣ ጽቡቕ እንድሕር ዘይኮነ ከኣ ካልእ ጽቡቕ ረቪው ዘለዎ ትገዝእ ማለት እዩ። መብዛሕትኡ ግዜ ኣነ እዚ ፖኒቴል ካብ መጠን ንላዕሊ እየ ዝፈቱ። ብጣዕሚ እየ፣ በቃ ብጣዕሚ ካብ መጠን ንላዕሊ ከምቲ ትርእዮ ብዙሕ ግዜ ገብር እየ፣ እፈቱ እየ ማለት እዩ ኣነ። ድሓር ኩሉ ግዜ ከኣ ሓንቲ ኤክስትራ ገዚኤ የጽንሕ። ክቡር ኣይኮነን ዋግኡ፣ ሕሱር እዩ ዋግኡ። እንደገና እዚ ኣዘንጥ ኣብለካ ማለት እዩ። ድሓር ድኾነ ነገር እንድሕር ኣለካ፣ ድኾነ ስፔሻል ኦኬዥን ገለ እንድሕር ኣለካ፣ ወይ ዝንጥ ክንብል እንድሕር ደሊና፣ በቃ ኩሉ ግዜ ኣብ ገዛ ጸንሕ ማለት እዩ። ኣነ ኩሉ ግዜ ሓዛ ኣብ ገዛ ከምኡ እየ ዝብለክን ማለት እዩ። እዚ ሕጂ ካብ ኣማዞን ኦርደር ዝገበርክዎ ማለት እዩ። ብዙሕ ግዜ ኣነ ኦርደር ዝገብሮ ይባላሾ፣ ክባላሾ ከሎ ከኣኒ እዚ ምሽጥ ኣቢልና ስፕሬይ ጌርና ምሽጥ ኣቢልና ክንጥቀመሉ መሊስና ንኽእል ኢና። ሕጂ እዚኣ ቀላል እያ። እዛ መብዛሕትኡ ግዜ ዝገብራ ኣነ ድገዝኣ ማለት እዩ። ቀላል እያ። እዚኣ እትው ኣቢልካ መመሸጢ ትመስል ኣብዚኣ ኣላታ። ድሓር ኣብኣ ከለኻ ጥምጥም ተብላ ማለት እዩ። ካልእ ከኣኒ ባንግ ከኣ ሎማዓንቲ ኣምፂኤ ኣለኹ ከርእየክን እየ ማለት እዩ። ባንግ እዚ ብቅድሚት ጨጉርና ንገብሮ። እዚኣ ከኣ 100% ሁማን ሄር እያ። ካብ ኣማዞን ኦርደር ዝገበርኳ። ሕጂ ምሳኽን ኮይነ እየ ክፍትኖ። ቅድሚ ሕጂ ገዚኤዮ ነይረ። እዚኣ ግን ሓዳሻ ደይገበርኳ ማለት እዩ። ምሳኽን ኮይነ ክፍትኖ እየ ማለት እዩ። መትሓዚ ርእሲ ገለ ምስኡ ድመጽእ ኣለዎ። ምስዚ ክስታይ፣ ምስዚታት፣ ምስዚ ናይ ጨጉሪ ኩሉ ግዜ መትሓዚ ርእሲ ገለ ሰዱልካ እዮም። ኤኒወይ መትሓዚ ርእሲ ግን ኣለኒ። ኣብዚ ከኣ መትሓዚ ርእሲ ከምዚ ካብ በዓልቲ ጄ ማክስ ገለ ክትረኽብኦ ትኽእላ ኢኽን። ደሓር ደለና መትሓዚ ርእሲ ኣብኡ እንዳሓወስና ጽቡቕ ማለት እዩ። ኣብ ዝኾነ ግዜ ኣይጠፍኣናን እዩ፣ ፋሕፋሕ ኣይብለናን እዩ። ሕጂ በዚኣ ክንጅምር ኢና ማለት እዩ። በዛ ባንግ፣ በዛ ፖኒቴል ናይ ኣማዞን ማለት እዩ። ካብኡ እየ መብዛሕትኡ ግዜ ዝገዝኦ። እዚኣ ብጣዕሚ ቀላል እያ። እንደገና ከዓ ጽቡቕ እዩ። ቀልጢፉ ይባላሾ እዩ፣ ግን ሕሱር እዩ ዋግኡ። ድሕር ግዜ ኣለና ስፕሬይ ጌርና ከምቲ ዝበልኩም ክስታይ እንዳገበርና ከምዚኣ ገብራ ማለት እዩ። ድሓር ኣብኣ ከለኹ እዚኣ መመሸጥ ኣብዚኣ ኣላ። እዚኣ መመሸጥ ስለ ደላታ ብጣዕሚ ቀላል እያ እዚኣ። እዚኣ ገይረ መመሸጥ እትው ኣብላ ኣብኡ ከለኹ ሽዕኡ ምጥቕላል ጥራሕ ትኸውን ማለት እዩ። ጨጉረይ ኦልሬዲ እቲ ኩሉ ግዜ ዘርእየክን ክስታይ ገይረዮ ኣለኹ። በቲ ኩሉ ግዜ ዘርእየክን ናይ ጨጉሪ በጥ መበሊ ገይረ በጥ ኣቢለዮ ኣለኹ። እዚኣ ሓዊሰላ፣ እዚኣ ጥራሕ ትኸውን ዘለዋ። ቀስ እንዳበልኩ ከምዚኣ ገይረ ክጥቕልላ እየ። ደቂቕ ማለት ብዙሕ ክስታይ ብዙሕ ግዜ ኣይወስድን እዩ፣ ግን ኣዘንጥካ የብለካ ማለት እዩ። እዚኣ ቦታ እዚኣ ትቐድሓላ ብጣዕሚ ዝፈትዋ ላይት፣ እዚ ጽቡቕ ልቺ እያ ተርኢ ማለት እዩ። እቲ ልቺ ስኒ እቲ ላይት እንድሕር ጽቡቕ ላይት ዘይብልካ እዚ ቪድዮ በቃ ከም ገለ እዩ ዝኸውን ማለት እዩ። ግን ኣብዚኣ ቦታ እዛ ብድሕረይ ዘላ ላይት እታ ነዋሕ ናይ ኣማዞን እያ። ኣርእየክን ነይረ ድየ ኣይረኣኹክንን I don't know፣ ግን ሕጂ ጽብቕቲ ቦታ እያ እዚኣ። ዛትስ ዋይ መብዛሕትኡ ግዜ ኣብዚኣ ኮይነ ቪድዮ ዝሰርሕ ማለት እዩ። እቲ ላይት በዚ ከዓ ፊኒስትራ በዚ ጎነይ ከዓ ስለ ዘሎ በቃ ቀላል እዚ ጽቡቕ ላይት ኣርእየኒ ማለት እዩ። ኣለኒ ንእሽተይ ላይት በዚ ቅድመይ ዝገብረላ፣ ግን ሞር እቲ ብድሕረይ ዘሎ ብራይት ገብረካ ማለት እዩ። ኣብ ገጽ ኣለኹ ዕሪ እዚ ሜክኣፕ ገይረ ቀይረ ከዓ ከርእየክን እየ ከመይ ኢለ ከም ዝዘነጥኩ ማለት እዩ። ማለት ከመይ ከም ዘዘንጠካ እዚ ሲምፕል ኮሎ ብጣዕሚ ከዓ ዘንጥ ኣብለካ ማለት እዩ። ዋግኡ ከዓ ካብ መጠን ንላዕሊ እዚ ሕሱር እዩ ማለት እዩ። እዚኣ ሕጂ ከምዚኣ ወዲአ እያ በቃ። ሲምፕል ኢዚ። ዋላ መርዓ እንድሕር ኣለና ዋላ ገለ ነገር ዝኾነ ነገር ናብ ዝኾነ ክንከይድ እንድሕር ህውኽ ኢልና ክንወፅእ ማለት እዩ። ካብኡ ከለና ስታይ ንገብር ከምዚኣ ጌርካ ጨጉሪ እንድሕር ኣሎ ከምዚ ኣዘንጥ ኣብለካ ማለት እዩ። እቲ በጥ መበሊ ከዓ እተን ትፈልጦ ትፈልጦ ኢኽን፣ እቲ ኩሉ ግዜ ደርእየክን ማለት እዩ። እሱ እየ ዝጥቀም። እተን ዘይትፈልጦ ከዓ ከርእየክን እየ ኣብዚ ኣሎ ማለት እዩ። ሕጂ በጥ ከብሎ ጸኒሐ ከምዚኣ ጌርካ ኢዚ ማለት እዩ። ብዙሕ ደቂቕ ዘይትወስድ ከምዚኣ ገይረ ስታይ ገይረ ኣለኹ ማለት እዩ። ይዕሪ ሕጂ እዚ ከዓኒ እታ ባንግ ከዓኒ ከመይ ጌርና ከም ንገብራ ከዓ ብላዕሊ ከርእየክን እየ ማለት እዩ። ኣስተኻኺለ እየ ክመጽእ እየ። እዚኣ ከዓ እታ ባንግ እዚኣ ማለት እዩ። እዚኣ ጽብቕቲ እያ፣ 100% እዚ ሁማን ሄር እያ ትብል። እዚኣ ሕጂ እዚኣ ክስታይ ትኸውን ኣላታ፣ እዚ ከም መመሸጥ ነገር ማለት እዩ። ከምዚኣ ገይረ ክእትዋ እየ ኣብዚታተይ ማለት እዩ። እንዳዓረኹ ድሕር ከውርዳ ደልየ ከውርዳ ክእል እየ፣ ድሕር ከብላ ደልየ ከዓ ከልዕላ ደልየ ከዓኒ ከልዕላ ክእል እየ። ብጣዕሚ ቀላል እያ እዚኣ ንክተእትዋ ማለት እዩ። ኣብዚኣ ሕጂ ኣብዚኣ ቅርብ ኣቢለ ኣብዛ ቅድሚት ስታይ ገብራ እየ። እዚኣ ጌርካ ከዓ እዚኣ ሲምፕል ባንግ ማለት እዩ። ድሕር ባንግ ደሊና ቁርብ ሕፅር፣ ቁርብ ንታሕቲ ኣውርድ ከብላ እየ፣ ከስተኻኽላ እየ ማለት እዩ። ግን ሲምፕል ነገር ጌርካ ኣብዚኣ መትሓዚ ርእሲ ክውስኸላ እየ። እዚኣ ጌርካ ከዓ ባንግ ማለት እዩ። ካብ ጨጉርና ንቆርፆ። ጨጉረይ ይቆርፆ ነይረ ኣነ፣ ብጣዕሚ እየ ከምዚ ባንግ ድፈቱ፣ ይቆርፆ እየ ነይረ ጨጉረይ ማለት እዩ። ፅቡቅ ገይረ መንዲል ገይረ በጥ ከብላ እየ። እዚኣ ከዓ ሲምፕል ከምዚኣ ጌርካ ኢንስተል ትገብራ ማለት እዩ። ስጋዕ ድቀያይር እዚ መንዲል ገይረ በጥ ከብላ እየ፣ በጥ ክትብለለይ እያ። ድሕር ክስታይ ኮይኑ 100% እዚ ናቹራል ስለ ዝኾነ ከዓኒ ስትሬት ገለ ክንገብሮ፣ እዚ ብክስታይ ጌርና ክንዕርዮ ንኽእል ኢና ማለት እዩ። ከምዚኣ ጌርካ ሲምፕል ደቃይቕ ደይ ትወስድ ዝንጥ ትብል ማለት እዩ። ድሓር ጁሪ ገለ ምስ ገበርካ ካብ መጠን ንላዕሊ ዝንጥ ትብል። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርኩን ክትኮና ተስፋ ገብር። ሓደሽቲ እንድሕር ኮንክን፣ መጀመርያ ክንድሕር ኮይኑ፣ ቀይረ ከርእየክን እየ። መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሳብስክራይብ ግበራ። እተን መብዛሕትኽን ትርእዮ ከዓ ሳብስክራይብ ስለ ዘይገበርክን ሳብስክራይብ ግበራ ፕሊዝ። እዚ ናተይ ዩቱብ ብጣዕሚ ፅቡቅ ፅቡቅ መደብ እዩ ዘለዎ ንዓና ንደቂ ኣንስትዮ ማለት እዩ። ንክንዝንጥ ንዓና ንሓዳርና ንገዛና ንኩሉ ዝጠቕመና ማለት እዩ። ፅቡቅ ፅቡቅ እዩ ዘለዎ። ሳብስክራይብ እንድሕር ዘይገበርክን ሳብስክራይብ ከይገበርክን ኣይትውፅኣ። ተመሊሰ ወይ ኣብቲ መእተዊ ክገብሮ እየ ወይ ከዓ ከርእየክን እየ ከመይ ገይረ ክስታይ ከም ዝገበርኩ ማለት እዩ። ዘኒጥ ምስ ናይ ጁሪ ገለ ምስ ገበርኩ ከርእየክን እየ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክን ክትኮና ተስፋ ገብር። ኣብ ቀፃሊ ብካልእ ክሳብ ንራኸብ ካብ ሰላም ይራኸበና። ከምዚኣ ትመስል ቁሩብ ጠቂጠያ ብክስታይ ገይረ ማለት እዩ። መመሸጥ ጌርና ምሽጥ ምሽጥ ክነብሎ ንኽእል ኢና። ክዳነይ ምስ ቀየርኩ ጁሪ ማለት እዩ። ናይ 5 ደቂቕ ዘይመልእ ግዜ በቃ ብሲምፕል ነገር ኣፀቢቕና ዝንጥ ንብል ማለት እዩ። እንዳ መሻጢት ተይከድና ግዜና ቆጢብና ገለ ማለት እዩ። እንዳ መሻጢት ክስታይ ክብል ኢለ ደይኮንኩ፣ ግን ካብ መጠን ንላዕሊ 3 ሰዓት 4 ሰዓት ኣብኡ ክትገብር በቃ ብጣዕሚ ግዜኻን ገለ መሌኻን ማለት እዩ። ከምዚኣ ጌርና ግን ኢዚ ጌርና ኣብ ገዛና ዝንጥ ክንብል ንኽእል። ወላ ገንዘብካን ገለ መሌኻን ከዓ ፀቢቕካ ክስታይ ትገብር ማለት እዩ። ብዙሕ ክቡር ኣይኮነን። እቲ በጥ መበል ተጠቀምኮ እቲ ኩሉ ግዜ ዝጥቀመሉ እዩ። እዚ ፅቡቅ ገይረ እዚ ሕጂ ቁሩብ ክፀቕጣያ ፀቢቑ ክስታይ ኣይኮነን ኣሎ፣ ፀቂጠያ እየ፣ ግን እዚ ምሽጥ ምሽጥ ኣቢለ ክስታይ ገብሮ እየ፣ ከምዚ ፅቕጥ ከብሎ እየ ፅቡቅ ገይረ። ኤኒወይ እዚ እየ ዝጥቀም። እተን ደይረኣኹኖ ቅድሚ ሕጂ እዚ ማለት እዩ። እዚ ኦሊቭ ኦይል እዚ ፑዲን ድብል ማለት እዚ ካብ መጠን ላዕሊ ፅቡቅ፣ ጨጉርኻ ኣይሰባብሮን እዩ። ብዙሕ ግዜ እየ ዘርእየክን። እዚ ፀሊም ከዓ እዚ ኤጅ ኮንትሮል ከዓ እዚ ኤጅ ቡስተር ትብል ከዓኒ እዚ ከዓ ካብ መጠን ንላዕሊ ከዓ እዚ ፅቡቅ እዩ ማለት እዩ። እሱ እየ ዝጥቀም። እሱ ገይረ በጥ ኣቢለዮ ከምዚኣ ገይረ ጨጉሪ ኣትሒዘ ኣለኹ። ካብ መጠን ንላዕሊ ኢዚ ግዜ ደይወስድን ድሓር ሲምፕል ነገር ከዓ ዝንጥ ዘብለና ማለት እዩ። ሁማን ሄር ስለ ዝኾነ እዚ እንዳሓፀብና ነዊሕ ግዜ ክንጥቀመሉ ንኽእል ኢና። ቀደም ነይራትኒ፣ ሕጂ ግን ተባላሻ ብዙሕ ግዜ ስለ ዝገበርኳ። እዚኣ ግን እዚኣ ሓዳሽ ገዚአ እያ ማለት እዩ ካብ ኣማዞን። እዚ ከዓ ኩሉ ግዜ ከምቲ ዝብለክን ኣብ ገዛ ያለኒ ማለት እዩ። ምክንያቱ ኢንኬዝ ዝኾነ ነገር እንድሕር ከምዚ ክዝንጥ ደልየ ወይ ንዩቱብ ገለ ከምዚ ክገብር ከለኹ እንድሕር ኣፀቢቑ ተባላሽዩ ኩሉ ግዜ ኤክስትራ ኣለኒ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርኩን ክትኮና ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ ከይገበርክን ኣይትውፃ። እተን ኩሉ ግዜ ሳፖርት ትገብራን ኣሕዋተይ ከዓ ካብ መጠን ንላዕሊ እየ ደመስግነክን። የቐንየለይ። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና። ባይ።